ሕራይ እምበኣር ዝኸበርኩም ተኸታተልትና፣ ሕጂ ድማ ካልኣይ ክፋል ናይ ቲዮሪ ፉረርሻይን ብዶች ኣብ ጀርመን ማለት እዩ። ቲዮሪ ክንርኢ ኢና ማለት እዩ። ሕጂ እቲ ጽሕፈት ብዶች ክኸውን፣ ኣነ ግን ብትግርኛ እንዳገለጽኩ ክኸይድ ክፍትን እየ ማለት እዩ። ሰናይ ምክትታል ክኾነልና ሰናይ ምንዮተይ እዩ። ኦኬ፣ ሕጂ ከምዛ ንሪኣ ዘለና ኣብዚኣ ቀዳመይቲ ሕቶ ንሪኣ። እንታይ ትብለና ዘላ እዛ ሕቶ ሕጂ? Was kann in Kurven zum Schleudern führen? ኣብ ከምዚ ኣብ ኩርቨ ወይ ከዓ ኣብ ምጥዋይ፣ ኣብ ኣዝዩ ከምዚ ምጥዋይ ዘለዎ ቦታ፣ ኣብ ከምዚ ክባዊ ነገር ምጥዋይ ዘለዎ ቦታ ሲ እንታይ እዩ ናብ ሽሎይደር ወይ ከዓ ናብ ከምዚ ከሸራትታ ወይ ከግምጥላ ዝኽእል፣ ነታ መኪና ከብቅዓ ዝኽእል ምኽንያት እንታይ ክኸውን ይኽእል ብለና ኣሎ። Defekte Stoßdämpfer፣ እቲ ዝተበላሸወ ናይ ሽቶስዴምፈር እንተ ደኣ ኣለዋ ኮይኑ ግድነት ክተብል እያ ማለት እዩ። ግድን ክትግምጠል እያ ናብቲ ሓደ ናብቲ ዝተሰብረ ወገን ዘለዎ። Zu niedriger oder stark unterschiedlicher Reifendruck ብለና ኣሎ። ውሑድ ወይ ከዓኒ ከምዚ ዝተፈላለየ ዓይነት ብዝሒ ኣየር ዘለዎ ጎማ፣ እቲ እግሪ ጎማ ናታ፣ እቲ ኣየሩ ዝወሓደ ወይ ዝበዝሐ ወይ ከዓኒ ክልቲኡ ዝተፈላለየ ብዝሒ ኣየር እንተ ደኣ ኣለዎ ኮይኑ ከዓ ንከምኡ ከብፅኣ ይኽእል እዩ። ያ ክኸውን ይኽእል እውን። Zu geringe Beladung ወይ ውሑድ ዝኾነ ፅዕነት እንተ ደኣ ኣለዋ ኮይኑ እታ መኪና ብለና ኣሎ። ፅዕነት ዘይምህላው ግን ንዓ ከገምጥላ ዝኽእል ኣይኮነን፣ ኣይኮነትን መልሲ ማለት እዩ። ስለዚ እዘን ክልቲአን እዚአን ኮይነን ኣለዋ መልሲ ኣብዚ ግዜ ኣብዛ ሕቶ እዚኣ። ንዐን ክልቲአን ቲክ ጌርና ከዓኒ ንቕፅል። ምስ ቀፀልና ሕጂ እተን ናይ እንተ ደኣ እቲአን ትመለስክወን ቁኑዓት ኮይነን ንዐን እውን ራይት ራይት ክትገብረለን እያ። እንተ ደኣ ተጋግየ ከዓኒ ቀይሕ ጌራ ምልክት ክትህበኒ እያ ማለት እዩ። ሕጂ ርአየን እተን ክልተ መልሲ ሰን ከም ዝኾና ክልቲአን ራይት ራይት ጌራተን፣ እተን ሳልሰይቲ ግን ራይት ኣይገበረት፣ ስለዚ ተመሳሰል ማለት እዩ። ቀፅለ። Wodurch kann eine Gefährdung entstehen? ሓደ ከምዚ ሓደጋ ብኸመይ ካብዘን ኣብዚኣ ዘለዋስ ብኸመይ መንገዲ ሓደጋ ከጋጥም ዝኽእል? ቀዳመይቲ durch Kurvenschneiden ብለና ኣሎ። ከምዚ ኩርቨ ወይ ከምዚ ኣብ ክጥወ ኣብ መጥወይ ቦታ ከምዚ እንታይ ክብሎ ኢና ሰርክላዊ ወይ ከዓ ከምዚ ክባዊ ዝኾነ ኣብ ምጥወየሉ ግዜ እንተ ደኣ ካብቲ ዝግባኣና መስመር ሽናይደን ጌርና ወይ እንተ ደኣ ወፂና ግድነት፣ ምክንያቱ እቲ በንጻር ዝመጽእ ዘሎ ከማና በዓል መኪና ኣብቲ ናቱ ቦታ ንኣቱ ስለ ዘለና ክንጥወ እንከለና ግድነት ክሃርመና እዩ፣ ሓደጋ እውን ክስዕብ ስለ ዝኾነ መልሲ እዩ ማለት እዩ ንሱ። መበል ካልኣይቲ durch zu spätes Abblenden ይብለና ኣሎ ማለት እዩ። እንተ ደኣ ደንጒና እቲ ኣብለንድ ጌርናዮ ከምዚ ብምሸት ንኸይድ ኔርናስ እንተ ደኣ እቲ ብርሃን ናይ ርሑቕ ፈርንግሊሽ እንተ ደኣ ጌርናዮ ኔርና፣ እንተ ደኣ ጌርናዮ ኔርናስ መኪና ምስ ረኣና ሕጂ ቀልጢፍና እንተዘይመሊስናዮ ነቲ ሰብ ዓይኑ ስለ ንደጉሖ ክስታይ ክንገብሮ ኢና ማለት እዩ። ናብ ሓደጋ ክንወድቕ ንኽእል፣ እዚ እውን ክኸውን ይኽእል እዩ። መበል ሳልሰይቲ durch zu großen Abstand nach vorn። እዚ ክኸውን ኣይክእልን። ምክንያቱ ኣብሽታንድ እንተሊካ ዝሸር ኮንካ ወይ ከዓ ኣብ ሓደ ውሑስ ዝኾነ ካይዳ ትኸይድ ኣለኻ እምበር እቲ ኣብሽታንድ ድማ ርሕቐት ምስቲ ቅድሜኻ ዘሎ በዓል መኪና እንድዩ። እንተ ደኣ ዓቢ ርሕቐት ኣለካስ ሓደጋ ክመጽእ ይኽእል ኣሎ እናበሉ ኣይመጽእን። ሓደጋ ትመጽእ ውሑድ እንተ ደኣ እቲ ፍልልይ ምስቲ ቅድመይ ዘሎ በዓል መኪና ተውሒዱ እዮ እምበር ተበዚሑ ሓደጋ ኣይመጸንን እዩ። ስለዚ እዚኣ መልሲ ኣይኮነትን ማለት እዩ። ክቐጽል እየ መልሲ ንኽርኢ ልክዕ እተን ክልተ መልሲ ትብለኒ ኣላ ማለት እዩ። ኦኬ። Wodurch kann eine Gefährdung entstehen? እዚኣ እውን ልክዕ ከማይ ካብዘን ኣብዚኣ ዘለዋ ኸ እንታይ ምስ ንገብር ወይ እንታይ ምስ ዝኸውን እዩ ሓደጋ ዘጋጥም? ቀዳመይቲ durch eine stark einseitig wirkende Fußbremse። ሕጂ ከምዚ ሓደ ብሓደ ዛይተ ጥራይ ዘትሕዝ ፉስ ብሬምዘ እንተ ደኣ ኣለና ኮይኑ ሲ ሓደጋ ከጋጥም ይኽእል ይብለና ኣሎ። Nur eine Seite, wir haben doch nur eine. Durch zu großes Spiel in der Lenkung፣ ከምዚ ኣዝያ ካብቲ ሌንኩንግ ማለት ኣብቲ ናይ መዘወሪ ትሽተውያ ወይ ኣብቲ መዘወሪ እቲ ስቴርሶ፣ ኣብቲ ስቴርሶ ብዙሕ እንተ ደኣ ስኢልና ንፀዋወት ወይ ንጠዋዊ ገለ እንተኾይና ሓደጋ ከጋጥም ይኽእል እዩ። Durch gestörten Empfang des Verkehrsfunks። ሕጂ እዚ ተጠንቂቕካ እንተ ደኣ ኬድካ ወላ እሱ ተዘይሃልዩ እውን ከብል ይኽእል እዩ። እዚ መፅእ ንሪኦ ኢና። ሕጂ ያ ክልቲአን እዚአን መስ ኮይነን ኣለዋ ማለት እዩ። ሕጂ እዚ ከምዚ ዓይነ ዛይትክ ጥራሕ እንተ ደኣ ኮይኑ ብሬምዘ እዚ እውን ሓደጋ ከጋጥም ይኽእል እዩ ማለት እዩ። ኣብዚ ግን ዶሽ ገሽቶርትን ኢንፋንግ ደስ ፈርኬርስ ፉንክስ ይብለና ኣሎ። እቲ ናይቲ ፈርኬር ወይ ናይ ትራፊክ ብራድዮ ዝፍኑ ሓበሬታስ እንተ ደኣ ተቆራሪፁ ወይ ከዓ እንተ ደኣ ፅቡቅ ዘይመሓላለፍ ኣሎ ኮይኑ ይብለና ኣሎ። እሱ ዘይምትሕልላፉ ዋላ ሓንቲ ሓደጋ ዘእትወና ነገር የለን። ምክንያቱ ኣስተውዒልና እንተ ደኣ ኬድና ማለት እዩ። ክቕፅል እየ። Wozu führt das Hören von lauter Musik, vor allem mit extremen Bässen im Auto? እንተ ደኣ ኣብ ሓንቲ መኪና እንዳኸድካሲ ዓው ብዝበለ ድምፂ ከምዚ ኣዝዩ እቲ ናቱ ህርመት ከማን ኣዝዩ ዘረባሽ ዝኾነ ህርመት እንተ ደኣ ትሰምዕ ኮንካሲ እንታይ ሓደጋ ከምፅኣልካ ይኽእል? እንታይ ወይ እንታይ ሳዕቤን ክህልዎ ይኽእል? ቀዳመይቲ፣ In der Nähe solcher Fahrzeuge verlieren Blinde die Orientierung። ግድን ኣብቲ ከባቢኻ እንተ ደኣ ኣለዉ ኮይኖም ዓይነ ስውራን እቲ ናቶም ኣንፈት ክስሕቱ ይኽእሉ። በቲ ድምፂ ተረቢሾም ወይ በቲ ድምፂ ዝኾነ ኣንፈቶም ክስሕቱ ይኽእሉ። ምናልባት ድምፂ ስለ ዝሰምዑ ወይ ቤት ሙዚቃ ክመስሎም ይኽእል ወይ ገለገለ ብዝኾነ እቲ ናቶም ኣንፈት ኦሪየንቴሩንግ ናቶም ክጠፍኦም ይኽእል ብሊንደ ወይ ዓይነ ስውራን ማለት እዩ። ኦኬ፣ ያ። ካልኣይቲ፣ Die Aufmerksamkeit des Fahrers wird erheblich beeinträchtigt። ሕጂ እቲ ኣውፍመርክሳምካይት ወይ ከዓ እቲ ናቶም ምስትውዓል ናይቲ ዝዝውር ዘሎ መኪና ሲ እንታይ ክኸውን እዩ? ክፅሎ እዩ ወይ ከምዚ ክፅሎ እዩ ብሓፂሩ ማለት እዩ። እቲ ናቱ ኣውፍመርክሳምካይት ወይ ከዓ እቲ ናቱ ናይ ምስትውዓል ክእለቱስ ግድነት እዩ ክፅሎ። እዚ እውን ስለ ዝተፀልወ ሓደጋ ከምፅእ ይኽእል እዩ። ሳልሰይቲ፣ Blinde erkennen dadurch leichter den Verlauf der Fahrbahn። ናይ ዓይነ ስውራን ሲ ብቐሊሉ እቲ ኣንፈት ናይቲ ፅርግያስ ክፈልጥዎ ይኽእሉ። ከምኡ ዓው ብምባልናስ እቲ ኣንፈት መኪና ብየን ትኸይድ ኣላስ ክፈልጥዎ ይኽእሉና ኣሎ፣ ግን ኣይክኽእሉን እዮም። ይርበሹ ከማን ከምታ ኣብ ቀዳመይቲ ዝበልናያ። ስለዚ እሳ ከም መልሲ ኣይኮነትን። ክንቅፅል ኢና መልሲ ክንርኢ። ስለዚ እዚአን ክልተ እዚአን መልሲ ኮይነን ኣለዋ ማለት እዩ። ክቕፅል እየ። Sie fahren auf einer schmalen Straße, etwa 20 Meter vor Ihnen läuft plötzlich ein Kind auf der Fahrbahn. Wann ist ein Zusammenprall trotz Gefahrbremsung unvermeidbar? ሕጂ ኣብ ሓደ ፀቢብ ፅርግያስ ትኸይድ ኣለኻ ንበል። 20 ሜትሮ ቅድሜኻ ከዓ ርሒቑ ሓደ ቆልዓስ ሃንደበት ኣብቲ ናትካ ፅርግያ ኣትዩ ኣሎ። ሕጂ መዓስ እዩ እቲ ምግጫው ሲ በቃ ግድነት ክጋጮ እዩ ትብሎስ መዓስ እዩ? ወይ ኣብ ከመይ ኩነታት ወይ ብክንደይ ፍጥነት ትኸይድ እንተሊኻ ኢኻ ንስኻ ግድነት እቲ ቆልዓስ ወላ ዝገበርካ ጌርካ ክተድሕኖ ዘይትኽእል ክትጋጮስ ዘሎ ተኽእሎስ ኣበየናይ እዩ? Bei einer Geschwindigkeit von፣ ብሓደ ፍጥነት ምስ ትዝውር ብኻበይ? ብ50 ዶ፣ ብ30 ዶ ወይስ ብ20? ሕጂ ኣብዚ ፎርሙላ ኣለና። እቲ ፎርሙላ ከምዚ ፋውስት ፎርመል ዝበሃል፣ ከምዚ ግድነት ፎርሙላ ክብለክ እንከሎ፣ ሕጂ ሓደ ዝኾነ ፎርሙላ ንኣብነት ክስታይ እዩ። ዝኾነት ፎርሙላ ኣምፂኻ ንኣብነት ሲ ክንድዚ ክንድዚ ኢልካ መወዳእታ እቲ ኣይንሃይት ወይ ከዓ እቲ መዐቀኒ ንጥቀመሉ ዘለና ዩኒት ሓደ መፅ ኣለዋ። ፋውስት ፎርመል ተኮይኑ ግን ጀስት ፋውስት ኮይኑ ብዘየገድስ እቲ ናቱ ኣይንሃይት ኣብ መወዳእታ ዝመፅእ ንምባል ኢና ፋውስት ፎርመል ንብሎ። ሕጂ ፋውስት ፎርመል ኣለና። ንሱ ኸ እንታይ እዩ ዝብል? Geschwindigkeit geteilt durch 10 mal Geschwindigkeit geteilt durch 10, das ist die Bremsweg plus ኣነ ሕጂ ኣብዚ እንታይ ዘለና ኣሎ? ኣንሃልትቬግ። ኣንሃልትቬግ ሕጂ ጠቕላላ ጠጠው ክንብለሉ ዘለና ማለት እዩ። እሱ ከዓኒ ኣንሃልትቬግ ማለት ሪኣክሲዮንስቬግ ፕሉስ ብሬምስቬግ ዝበሃል ኣለና ማለት እዩ። ሕጂ ሪኣክሲዮንስቬግ ንብሎ እንታይ እዩ? እቲ ቆልዓ ርኢናስ መዓስ ኢና ደው ንብል? ቆልዓ ርኢና፣ ርኤ ኢለ ኣእምሮይ ምስ ረኣየ መዓስ እዩ ናብ እግረይ ሓሊፉ እቲ መልእኽትስ ብሬምዘ ክረግፅ ዝጅምር? ኣብዚ ግዜ እዚ ዘሎ ሪኣክሲዮንስሳይት ንብሎም ማለት እዩ። ሕጂ ኣብዚ ግዜ እዚ ልክዕ ርኢ ኣቢልካ ብሬምዘ ኣይትሕዝን ኢኻ፣ ምክንያቱ ደቂ ሰባት ቁሩብ ስሕል ስለ ዝብል ኣብቲ ምትሕልላፍ ናይቲ ናትና ነርቭ ሲስተም። ስለዚ ካብ ኣእምሮና ክሳብ እግርና ዝበፅሕ ግዜ ወስድ እዩ። ናይ 1 ሰከንድ ድያ ናይ 2 ሰከንድ ብዘይጠቅም ብዘይገድስ እሱ ሪኣክሲዮንሳይት ንብሎ። እቲ ብሬምስሳይት ንብሎ ድማ ፍሬኖ ምስ ረገፅናስ እታ መኪና ግድን ደው ኣይትብልን እያ፣ ሕጢጢጢ እናበለት ትኸይድ ማለት እዩ። ንሱ ከዓ ረጊፅና ፍሬኖ ክሳብ እቲ ደው ትብለሉ ዘሎ ግዜ ከዓኒ ብሬምስ ቬግ ወይ ብሬምስሳይት ንብሎ፣ ወይ ከዓ እቲ ትኸዶ ርሕቀት ከዓ ብሬምስቬግ ንብሎ ማለት እዩ። ስለዚ ሕጂ ክልቲኡ ኢና ክንድምሮ ማለት እዩ፣ ምክንያቱ ደው ምባል እዩ ዕላማና ዘሎ። ሕጂ እንታይ ኢለኩም ፀኒሐ? እቲ ፎርሙላ ክንሪኦ እንተ ደኣ ኮይና፣ እቲ ፎርሙላ፣ እቲ ፍጥነት ዝተመቕሎ 10 ዝረብሖ ፍጥነት ዝተመቕሎ 10፣ እዚ እንታይ ይመፅእ ኣሎ? ብሬምስቬግ ይመፅእ ኣሎ። እንታይ ኢለኩም ፀኒሐ? ተደመሩ ሪኣክሲዮንስቬግ ከዓኒ ፍጥነት ዝተመቕሎ 10 ዝረብሖ ሰለስተ ኣለና ማለት እዩ። ሕጂ ንምምፃእ 20 ሜትሮ ኢልና ኣሎ። 50 ንብል። 50 ዝተመቕሎ 10 ዝረብሖ 50 ዝተመቕሎ 10 ክንደይ እዩ? 25 እዩ። ድሮ በዚ ጥራይ እንታይ ኮይንና ኣለና? ነዚ 20 ሓሊፍናዮ ኣለና፣ ብዘይቲ ሪኣክሲዮንስሳይት ወይ ከዓ ሪኣክሲዮንስቬግ ዝበሃል። ስለዚ 50 እንተ ደኣ ኮይኑ ብርግፅ ብርግፅ ነቲ ቆልዓ ክሃርሞ እዩ ማለት እዩ። 30 ንምፃእ። 30 ዝተመቕሎ 10 ዝረብሖ 30 ዝተመቕሎ 10 እዩ ትሽዓተ። ተደመሮ ክብል እዩ። መን ኣለኒ ካልእ? ናይ ሪኣክሲዮንስሳይት ከዓኒ 30 ዝተመቕሎ 10 ዝረብሖ ሰለስተ ክንደይ ክኸውን እዩ? ትሽዓተ። ትሽዓተ ተደምሮ ትሽዓተ 18 እዩ። ስለዚ ብ30 እቲ 20 ሜትሮ ስለ ዘሎ ክበፅሕ ኣይክእልን። 18 ሜትሮ ምስ ከድኩ ደው ክብል እየ፣ ናይ 2 ሜትሮ ምስ ቆልዓ ፍንታት ኣለኒ፣ ኣይሃርሞን እየ ማለት እዩ። ብ50 ግን ግድነት ክሃርሞ እዩ። በዚ መንገዲ እዚ ከዓ ነዚ ቆልዓ እዚ ብ50 እንተኸይደ ይረግፆ ወይ ከዓ ይሃርሞ ማለት እዩ። ካብኡ ሰውረና። ቀፅል እዩ። እያ እታ መልሲ እሳ ትብለና ማለት እዩ። ሕጂ ዝበዝሐ ሕቶታት ከምዚ ከ ኣሎ፣ ቪድዮ የርእኻ። ኣብቲ ቪድዮ ሽዑ እንታይ ክትገብር ነይርካ ወይ እንታይ ስለ ዝኾንካ ዝኾንካ ገለ ኢሎም ሓቱኻ ማለት እዩ። ቪድዮ ስታርት ክብላ እየ፣ ክንርኢ ኢና። እንታይ ንኽርኢ ኣብዚ ከነስተውዕል ኣለና ማለት እዩ። ኦኬ። ሕጂ ኣብዚ መኪና ብየማን ወገን መኪና ኣላ። ብቕድሚት እውን ቅድሚ እታ፣ ክደግመ፣ ቅድሚ እታ መኪና ቆልዓ ክጎይ ጸኒሑ፣ እሱን ከነስተውዕለሉ ኣለና። በዚአን ሕጂ ብዘይጠቕማ ነገራት እቲ ቆልዓ ስለ ድህይ ንሪኦ፣ ምናልባት ቲክ ኣይንገብራን ንኾን ኣብታ መልሲ ሽዑ ንጋገ ማለት እዩ። እዚኣ ምስትውዓል ቀዳምነት ስለምንታይ ይቕይር ኣሎ? እታ መኪና ኣብቲ ናቱ ቦታ ስለ ዘላ ብቕድሚያ ኸሪዋ። በቃ ሰማያዊ ክዳን ዝገብር ቆልዓ ክጎይ ጸኒሑ። እዚኦም ክልተ እዚኦም እቶም ሕቶ ክመፁ ፍሉጥ ነገር እዩ። Warum müssen Sie bremsen? ስለምንታይ ኢኹም ኣብዚ ፍሬኖ ክትሕዝ ዘለካ ብለኒ ኣሎ። Weil eine Person auf die Straße läuft፣ ያ ሓደ ሰብ ስትራሰ በዚኣ ቅድሚ መኪና ይኸይድ ስለ ዘሎ ማለት እዩ። በዚአን ቅድሚት እዚኣ ኣሎ እግሩ፣ በዚኣ ይኸይድ ኣሎ ማለት እዩ። እንተሪኢኹሞ ኣብዚኣ ኣሎ እግሩ፣ ባጌር ጎዩ፣ ኣነ ስእሊ ተኸይደ ክሃርሞ እየ ማለት እዩ። Weil Fahrgäste auf der Straße steigen. Nein. ኣብዚ ሕጂ ኣብ ዝኾነ ኣብዛ ባቡር ዝስቀሉ ፋርጌስተ የብለይን፣ ኣይኮነትን መልሲ እዚኣ። Weil der LKW auf meinen Fahrstreifen wechselt. ሕጂ እዚኣ LKW ወላ ሓንቲ ናብ ዝተቐየረትሉ ኣይተቐየርን እያ ዘላ፣ ጠጠው ኢላ እያ ዘላ፣ ተቐይሩ ነገር ስለ ዘየላ እቲኣ ጥራሕ ማለት እዩ። ቆልዓ ስለ ዘለዉ ቫይታ ክብላ እያ፣ ምክንያቱ እታ መልሲ እውን እሳ ጥራሕ ኢላትንላ ክቕፅል እየ ማለት እዩ። ሕጂ Was kann auf nasser Fahrbahn zu Aquaplaning oder Wasserglätte führen? ኣብ ሓደ ቱርኩስ ወይ ጥልቁይ ጽርግያ ሲ መዓስ ኢና ከምዚ ኣኳፕላኒንግ ቫሳግሌተ ማለት ሕጂ ክትከይድ ከለኻ ኣብቲ መንኮርኮርሲ እቲ ማይ ምስቲ መንኮርኮርሲ ይጥቕለል ማለት እዩ። እቲ ክትከይድ ከለኻ ሕጂ እንተ ደኣ ናህሪ ኣለና ኮይኑ ኣብዚ ናይ ብሽክለታ ገለ ክንሪኦ ክንዕዘቦ ከለና ሕጂ እቲ ባራፎንጎ ተዘይሃልይካ እንታይ ይኸውን? ናብ ሕቖኻ ይመጽእ። ካበይ ዝመጽእ? ካብ ታሕቲ ከም ተጠቕሊሉ መጽእ ምሽ ኣብ ላዕሊ ምስ ተጸናብኩ። ሕጂ ኣብ ከምኡ ንኸምኡ ዘውድቐና ወይ ኣብ ከምኡ ደረጃ ከብፅሖ ዝኽእል ሲ እንታይ እዩ ብለና ኣሎ? Spurrillen in der Fahrbahn ብለና ኣሎ ማለት እዩ። ኣብቲ ፋርባን ዝኾነ ከምዚ ሽፑር ከምዚ ሕንጣጥ ሕንጣጥ ተልዩ ከጋጥም ይኽእል ዶ? ወይ ይኽእል። ምክንያቱ ኣብኡ ማይ ክመልእ እዩ። ማይ ምስ መልእ ምስ ረገፅናዮ ሽዑ ከምኡ ክኸውን ማለት እዩ። Hohe Geschwindigkeit ብጣዕሚ ዝኾነ ፍጥነት ተሊና እዚ ከዓ ዘሸርልሽ ማለት እዩ። Abgefahrene Reifen እንተ ደኣ እቲ ራይፈን ናተይ abgefahren ወይ ለማፅ እንተ ደኣ ኮይኑ እውን፣ ከምዚ abgefahren ማለት ከምዚ ኣረጊ ኮይኑስ ተበሊዑ ተበሊዑ ተበሊዑስ ዝለመፀ ዓይነት ጎማ ምስ ዝህልወንን ብለን ኣሎ። ሰለስቲአን መልሲ ክኸውን ኣሎ። Warum kann das Überholen hier gefährlich sein? ኣብዚ ኦቨርሆል እንተ ደኣ ክትገብርሲ ስለምንታይ gefährlich ወይ ሓደገኛ ዝኸውን? ቀዳመይቲ፣ weil die Straße unter dem Schneematsch zusätzlich noch vereist sein kann። ምክንያቱ እቲ ጽርግያ ሲ ብሰንኪ እቲ ሽኒ ወይ ከዓ ብሰንኪ እቲ እንታይ ኢና ንብሎ፣ እቲ ኣይስ ወይ ከዓ እቲ ሽኒ፣ እቲ በረድ ኣብኡ ዘሎስ እንታይ ክኸውን ይኽእል እዩ? መሪቱ ክኸውን ይኽእል እዩ። ስለዚ ብኸምኡ ሓደጋ ክመፀና ክእል ስለ ዝኾነ ኣብዚ ኦቨርሆል ንገብር የብልናን። Weil auf dem Überholstreifen noch Schneematsch liegt። ምክንያቱ ኣብቲ ቅድሚኡ ዘሎ ኣሎ፣ ገና ኣሎ እቲ ሽኒ ንሪኦ ኣለና ወይ እቲ በረድ ንሪኦ ኣለና ኣብቲ ቅድሚኡ ተዘገዩ። ብየማን ወገን ተሪኢኻዮ ግን ኣብቲ ዘለዎ መካይን እቲ ቁሩብ ለሚፁ ኣሎ። ንሕና ግን ብዝሒ ስለ ዘሎ gefährlich ክኸውን ይኽእል እዩ። ሳልሳይ፣ weil hochgeschleuderte Schneematsch die Sicht behindern kann። ያ፣ ከምዚ ካብተን መኪና ሽሎይደር ንገብረሉ ወይ ነጥር ደሎ ሪኦ ምስ ረገፆ ስለ ዝነጥር ናብቲ ቤትሮ እቲ ናተይ ዚሽት ወይ ከዓ እቲ ኣነ ክሪኦሉ ዝኽእል ነገር ስለ ዝዓግትኦ ዘለዋ ማለት እዩ። እሱ እውን መልሲ እዩ። ክንሪኦ ኢና መልሲ። ሰለስቲአን መልሲ ትብለና ኣላ፣ ክቕፅል እየ ማለት እዩ። Wie müssen Sie sich verhalten, wenn Ihr Fahrzeug von starkem Seitenwind erfasst wird? ሕጂ እንታይ ክትገብር ኣለካ? እንተ ደኣ መኪናኻ እንዳዘወርካ ሲ ብሓደ ብጎንኻ ዝመፅእ ንፋስ፣ ኣዝዩ ብርቱዕ ንፋስ እንተ ደኣ መፂካስ እንታይ ክትገብር ኣለካ? Geschwindigkeit herabsetzen። ግድነት ኩሉ ግዜ እዚ መሰረታዊ ነገር እንዲ፣ ናትካ ፍጥነት ክተጉድል ኣለካ ግድነት እዩ። Stark beschleunigen፣ ኣዝኻ ፍጥነት ክትውስኽ ኣለካ። እዚ እሞ ትውልድ ወይ ከዓ ንህይወት ክትመርሕ ህይወትካ ኣይደለኻዮን ማለት እዩ። ንፋስ ብምውሳኹ ተነይርካ ማለት እዩ። Gegenlenken ከዓ ኣለና ኣሎ። Gegenlenken ሕጂ እሱ ናብ ዘደፍኣካ ከሎ እሷ ከዓ ናብኣ ናብ ሓይልኻስ ናብኡ ከም ትገብር ክትገብር ከለኻስ ክንሪኦ ኢና ማለት እዩ። Gegenlenken ሕጂ gegen ናቱ ኣንጻር ናቱ lenken ትገብራ ነታ መኪና ቁልቁል እንዳበልካ ማለት እዩ። ኣጃስት እናገበርካ ትኸይድ። እዚአን ማለት እዩ። ሳይንትን መልሲ ክቕፅል እየ። Wann kann starker Seitenwind besonders gefährlich werden? ሕጂ መዓስ እዩ ሓደ ሓያል ዝኾነ ዛይትንቪንድ ወይ ካብ ጎኒ ዝመፀ ንፋስ ኣዝዩ ፍሉይ ሓደገኛ ክኸውን ዝኽእል? Beim Befahren von Brücken። ግድነት ኣብ ሓደ ብሩክ ወይ ሓደ ቢንቶ እንተ ደኣ ትኸይድ ነርካ ትዞር ኣለኻ፣ ኣጋጣሚ ኣብኡ ንፋስ ተመፂካ ሓደገኛ እዩ። Beim Vorbeifahren an Waldschneisen። ሕጂ ኣብ ሓደ ማእከል ናይ ሓደ ቫል ወይ ሓደ ጫካ ቦታ ትሓልፍ ከለኻ ምናልባት ገረብ ካብኡ ወዲቑ ክሃርመካ ይኽእል ወይ ገለ ገለ። Beim Überholen von Lastzügen። Lastzügen ሕጂ ኡቨርሆለን ክትገብረን ከለኻ ከዓኒ ሓደገኛ እዩ ኩሉ ግዜ ንፋስ። ምክንያቱ ሓንቲ መኪና ዓባይ መኪና እንተ ደኣ ትብል ኣለኻ ኮንካ እቲ ናታ ንፋስ እንታይ ክገብረካ ይኽእል እዩ? ኣሎ ኣበየናይ ቦታ ናብኣ ስሕበካ፣ ኣበየናይ ቦታ ነንጻር ድፍኣካ ስለ ዘሎ ኣገዳሲ ክንፈልጦ ዘለና እዩ እዚ እውን ማለት እዩ። ስለዚ እምበኣር ንሎሚ መዓልቲ እዚአን ዝረኣናየን ክኣኽላን እየን። ብዝመፅእ መደባት እውን ሳልሳይ ክፋል ወይ ታይል ድራይ ሒዘ ክመፅእ እየ። ክሳብ ሽዑ ሰሰናዩ ምነየልኩም። ዝኾነ ርእይቶ ወይ ክገብሮ ዝግባኣኒ ነገራት እንተ ደኣ ኣሎ ኣብ ኮመንት ክትብሉን ክትፅሕፉለይ ትኽእሉ ኢኹም። ወይ ዝኾነ ሓበሬታ ኣነ ክህበኩም ዝኽእል ነገራት ተልዩ ወይ ትደልዮ ነገር ተልዩ እውን ከምኡ ማለት እዩ። ብዝተረፈ ሸር፣ ላይክ፣ ሳብስክራይብ ብምግባር ነታ ቻነለይ ክትዕብይዋ ወላ እውን ነቲ ዝሰዶ መደባት ብሕጂ እውን ክትከታተልዎ ዕድም ማለት እዩ። ብዝተረፈ ሰሰናዩ፣ ኣብ ዝቕፅል ይራኸበና። ቻው።